ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ። ቡያ ቡያ ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ዝኸበርኩም ተኸታተልቲ መደብ ውድድር ታሪኻዊ ፍልጠት ቡያ፣ ከመይ ቀኒኹም? ዝሓለፈ ሰንበት ኣብ መጽሓፍ መፈጸምታ ተመርኲሱ ምስ ዛዛሚ ኲናት ዝተኣሳሰረ ውድድር ታሪኻዊ ፍልጠት ኣባላት ማሕበር ወነንቲ ታክሲ ዞባ ማእከል ኣቕሪብናልኩም ኔርና። ንሎሚ እምበኣር መቐጸልታ ናቱ ሒዝናልኩም ቀሪብና ኣለና። ሰናይ ምክትታል። ተወዳደርቲ ናብ መድረኽ ክጽውዐ ሞራል ከኣ እንዳሃብኩሞም። ፍጹም ኣለምሰገድ፣ በረቐ ክብሮም፣ ሳምሶም ሃይለ፣ ሙሴ ተኸስተ። እንኳዕ ደሓን መጻኹም። ፍጹም ቀዳማይ ተሓታታይ ኢኻ። እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ኣብ ታክሲ ክንደይ ዓመት ኢኻ ጌርካ? ኣብ ምምራሕ ታክሲ? ኣብ ታክሲ ከባቢ 16 ዓመት ገይረ ኣለኹ። 16 ዓመት። ኣብዚ 16 ዓመት እንታይ ዘጋጠመካ ፍሉይ ነገር ኣሎ? ብዙሕ እንድዩ፣ ግን ዘይትርሳዕ ሓደ ግዜ ሓደ ናይ ኣእምሮ ጸገም ዘለዎ ሰዓት 8 9 ከባቢ ናይ ምሸት እዩ ነይሩ። ዋላ ሓንቲ ካልእ ኣይትጥርጥሮን ኢኻ። ክራባታ ገይሩ፣ ባድላ ገይሩ፣ ገለ ኩሉ ነገር ዓጻጽዩ ኩንትራት ኢልኒ። ናበይ እንዳ ማይ ተመና ይብለኒ፣ ሒዘዮ ይኸይድ። ኣብኣ ምስ ኣብጻሕክዎ ወሪዱ ተኺሉ ናብቲ ካንሸልኡ ገዝኡ ኣትዩ። ኣነ ኸዓ ሕሳብ፣ ዓምና ሕሳብ ባብሎ ኣለኹ። ሰበል ንዓና ከማን ኣይጠዓመናን ኢሉ ኣቱ። ሕጂ እቲ ዋርድያ ኣብኣ ዝጸንሐ፣ "እንታይ ዝኾንካ ደሓን ዲኻ ዝወደይ?" ይብለኒ። "እዋ ከምዚ ኢሉ ሒዘዮ መጺአሲ፣ ኣይ ናይ ኣእምሮ ጸገም ዘለዎ እንዲኻ ሒዝካ ደኣ መጺኻ፣ ኪድ በል ከም ዘለኻ" ኢልኒ። ካብ ኩሉ ተገርምሲ ባድላ ገለ ገይሩ እዩ ኸዓ መጺኡ። ኩሉ ዓጻጽዩ እዩ። ሕራይ፣ እዋ ናይ ብሓቂ ታሪኽ እያ እዚኣሲ። እሞ ናብ ሕቶና ክንሰግር ፍጹም። ጽቡቕ። ንህዝባዊ ሰራዊት ካብ መድረኽ ጃላነት ናብ መድረኽ ስትራተጂያዊ መጥቃዕቲ ዝተሰጋገረሉ ዓመት መዓስ ነይሩ? እቲ ዘሰጋገረ ስርሒት ወይ ፍጻመኸ እንታይ ነይሩ? እቲ ካብ ጃላነት ናብ ስትራቴጂካዊ መጥቃዕቲ ዝተሰጋገርናሉ 1984 ወይ ከዓ እቲ ናይ ተሰነይ ዓሊግድር 13 ዝገበርናዮ መጥቃዕቲ እዩ ነይሩ። ብድሕሪ እዚ ጃላነት ናብቲ ስትራቴጂካዊ ምድራቕ ወይ ካብቲ ምክልኻል ናብ ምጥቃዕ ዝኣተናሉ ብኻልእ ኣዘራርባ ማለት እዩ። ስለዚ ኣብ 1984 እዩ ነይሩ። መልሲ ኣይረኸብካያን ፍጹም። ንህዝባዊ ሰራዊት ካብ መድረኽ ጃላነት ናብ መድረኽ ስትራቴጂያዊ መጥቃዕቲ ዝተሰጋገረሉ ዓመት ኣብ 1988 እዩ ነይሩ። ኣብ መጋቢት 1988 ንግንባር ናቕፋ ብምፍራስ፣ ኣብቲ ግንባር ንኣስታት 10 ዓመታት ብቐዋሚ ዓሪዱ ክረባረብ ንዝጸንሐ ብስም ናደው እዝ ዝፍለጥ ገዚፍ ሰራዊት ኣብ ከበባ ኣእትዩ ብምድምሳስ ንኣፍዓበት ሓራ ዝገበረ ታሪኻዊት ስርሒት እዩ። ናብዚ ናይ ጃላነት ናብ መድረኽ ስትራቴጂያዊ መጥቃዕቲ ዘሰጋገረ ስርሒት ማለት እዩ። ራይ በረቐ፣ ኣብ ኣስመራ ዲኻ ተወሊድካ ዋላ ካብ ኣስመራ ወጻኢ? ተወሊደ ግን ካብ ኣስመራ ወጻኢ ሰሪሐ ነይረ። ከም መራሒ ታክሲ ኾንካ ማለት ድዩ? ኖ፣ ኖ። ዝተፈላለዩ። ኣበይ ኣበይ እስኪ? ጋሽ ባርካ። ኣብ ጋሽ ባርካ እዩ። ከም መራሒ ታክሲ ኾንካ ኬድካ ትፈልጥ ዶ? ኮንትራት ድዩ? ካብ መዕርፎ ነፈርቲ ድዩ? ካብ ኣስመራ ወጻኢ? ወጺአ ይፈልጥ ዶ? እዚኣስ ብኻ ዘይከድኩዋ ዘብለካ ቦታ ነይራ ዶ? የብለይን። ተኣማሚንካ ኢኻ ትኸይድ ወይ ኣብ መንጎ? ተኣማሚነ እየ ዝኸይድ። ተኣማሚንካ ኢኻ ትኸይድ። ሕራይ፣ ናብ ሕቶኻ ሰግረ። በቲ ህዝባዊ ሰራዊት ኣብ ደቡብ ዝኸፈቶ መጥቃዕቲ ቀዲማ ብ24 ሚያዝያ 1990 ሓራ ዝወጸት ከተማ መን ነይራ? ከተማ ሰንዓፈ። ሙሉእ መልሲ! ሙሉእ መልሲ! በቲ ህዝባዊ ሰራዊት ኣብ ደቡብ ዝኸፈቶ መጥቃዕቲ ቀዲማ ብ24 ሚያዝያ 1990 ሓራ ዝወጸት ከተማ፣ ከተማ ሰንዓፈ እያ ነይራ ማለት እዩ። ሳምሶም፣ ምስዞም መወዳድርትኻስ ተሃላሊኽካ ትፈልጥ ዶ ቅድሚ ሕጂ? እወ፣ ብዙሓት ወዳደር። ካብዞም ሰለስተ ምስ ሓደ? ምስ በረቐ። ኣብ ምንታይ ተጋጢምኩም ትፈልጡ? እቲ ንኸዶ መስመር ሓደ ዓይነት እንድዩ። ኣብ ሕጂ ከምቲ ዓንተወይ ዝበልካዮ ቦግ እንዳበልካ ቅድሜኻ ዘሎ ዋላ ንስኻ ከምሱ ዝገበረካ ትገብሮ። ሕጂ መን ዝያዳ ሸቶ መዝጊቡ ኣሎ ኣብዚ? ንስኻ ዲኻ ዝያዳ ቦግ ኣቢልካሉ ዘለኻ ዋላ ንሱ ቦግ ኣብለልካ? ንሱ እምበር ናይ ተመክሮ ሕቶ ኣሎ እንድዩ፣ ከመይ ትገብር ዋላ ክብሉ ንሱ እዩ ዝያዳ ዝዕወተለይ። ሓደ ዓይነት መኪና ዲኹም ትዝውሩ ዋላ? ኣይኮናን። ናይ መን ትምዕብል? ናተይ። እሞ እዚ ኩሉ ናትካ ትምዕብል ከላስ? እዋ፣ ኣያታትና እንዲዮም ግድፍ ከዓ ተብለሎም ከይክብሩ ኢኻ። ስለ እስኻ ስለ ዝገደፍካሉ እዩ። እሞ ትገድፈሉ ዲኻ ሎሚ ኸ ዋላ ኣብዚኣስ ሜዳ እያ ትበሃላ ኢኻ? ኣብዚኣስ ኣይገድፈሉን እየ። ሜዳ ኸ እያ? ኣብዚኣስ ሜዳ እያ። ሕራይ፣ ሙሉእ መልሲ በለኒ በል በዛ። ተስፋ ንገብር። ሕራይ። ኣሃዱታት ሜካናይዝድ ክፍለ ሰራዊት 74 ካብ 1989 ዝተኻየደ ዕዉት መጥቃዕቲ ሽረ ኣትሒዞም ክሳብ 1990 ኣብ ዝነበረ ግዜ ኣብ ውሽጢ ኢትዮጵያ ዝተሳተፎም ውግኣት ክልተ ጥቀስ። ውግእ ኣሉላ። ኣጆኻ፣ እታ ግዜኻ ኸኣ ሕልው እናበልካ። ውግእ ኣሉላን ውግእ ጎንደርን። ኣይመለስካያን ሳምሶም። ኣሃዱታት ሜካናይዝድ ክፍለ ሰራዊት 74 ካብ 1989 ዝተኻየደ ዕዉት መጥቃዕቲ ሽረ ኣትሒዞም ክሳብ 1990 ኣብ ዝነበረ ግዜ ኣብ ውሽጢ ኢትዮጵያ ኣብ ኣላማጣ፣ ቆቦ፣ ወልድያ፣ ውጫለን ደብረ ታቦርን ዝተኻየዱ ውግኣት ተሳቲፉ እዩ ማለት እዩ። ሙሴ፣ ኣበይ ኢኻ፣ ኣበይ መስመር ኢኻ ዝያዳ ኣለካ ድዩ ዋላ ኣብ ኩሉ ኢኻ ትኸይድ? ኣነ ዳርጋ ፍሉይ፣ ከምዞም ቀወምቲ እየ። ቀወምቲ ኢኻ። ኣበይ ኢኻ ትዓርድ? ኣብ መስመር ሹቕ ፓራዲዞ እየ ዝሰርሕ ዝበዝሕ ግዜ። ናይ ፓራዲዞ። እዋ። ሕጂ ሰብሲ ሓንሳ ሓንሳእሲ የጸብዩኻ እዮም። ገርመካ እዩ። እንታይ ትገብር ኣብዚ ግዜ እዚ? ግዜ መጥፍኢ። ብሰንኪ እዛ መደብ እኮ ዝበዝሕ ግዜ ኣብዚ ሓጺር እዋን መጽሓፍቲ ነዚ ውድድር ድኸውን ንምድላዋት ኢልና መጽሓፍቲ እየ ደንብብ። ልምዲ እውን ስለ ዘለኒ ዝበዝሐ መጽሓፍቲ ወይ ከዓ ፊልምታት እንዳረኣኻ ኢኻ ትጽበ። እሞ እዚኣ ትምልሳ ትኸውን ኢኻ። ምስ ገለ ካብዞም መጽሓፍቲ ምትእስሳር ዘለዋ ሕቶ እንድያ። ኣብ መጽሓፍ መፈጸምታ ብጀነራል ፊሊጶስ ወልደ ዮሃንስ ዝተጻሕፈ ንዝኽርታቱ ኣብ ዛዛሚ ውግእ ግንባር ደቀምሓረን ካልኦት ዝተፈላለዩ ውግኣትን ዘንጸባርቕ ታሪኻዊ ጽሑፍ ኣሎ። ኣርእስቲ ናይቲ ጽሑፍ እንታይ ይብል? ኲናት ካብ ስነ ፍልጠት ንላዕሊ ጥበብ እዩ። ሙሉእ መልሲ! ሙሉእ መልሲ! ኣብ መጽሓፍ መፈጸምታ ንዝኽርታት ጀነራል ፊሊጶስ ወልደ ዮሃንስ ኣብ ዛዛሚ ውግእ ግንባር ደቀምሓረን ካልኦት ዝተፈላለዩ ውግኣትን ዘንጸባርቕ ታሪኻዊ ጽሑፍ ኣርእስቱ ኲናት ካብ ስነ ፍልጠት ንላዕሊ ስነ ጥበብ እዩ ዝብል እዩ። ሙሉእ መልሲ ሙሴ። ፍጹም፣ ፍጹም ቁጽሪ ሰሌዳ ናይ መኪናኻ ትሕዞ ዲኻ? ዋ። ረሲዕኻዮ ትፈልጥ ዶ? ኣይፋሉን። ዋላ ቁጽሪ ጎኒ? ኣይርስዓን። ታክሲ ቀይርካ ትፈልጥ ዶ? እዋ፣ ቅድሚ እዚኣ ካልእ ነይራ። እሞ ኣደናጊረናኻ ገለ ይፈልጣን እየ? ኣይፈልጣን እየ። እሞ ቁጽሪ ንፉዕ ኢኻ ዋላ ንስኻ ማለት እዩ። ደሓን። ኣብ ዝሓለፈ ሰንበትሲ ከምኡ ንፉዕ ኣብ ቁጽሪ ተወዳዳራይ ረኺበ ነይረ። እሞ እዚኣ ኣስተውዕል ኣቢልካ መልሳ ኢኻ። ኣብቲ ንልዕሊ ሰለስተ ኣዋርሕ ብዘይ ምቁራጽ ኣብ ግንባራት ናቕፋ፣ ሰሜናዊ ምብራቕ ሳሕል፣ ባርካን ሓልሓልን ዝተኻየደ ምርብራብ ሻድሻይ ወራር፣ ካብ ዓቕሚ ህዝባዊ ሰራዊት ዝተሰውኡን ዝተወግኡን ክንደይ ነይሮም? እቲ ዓቕሚ 13,000 ነይሩ። ካብዚ 2,700 ክስውኡ ከለዉ፣ ኣስታት 5,000 ኸኣ ብኸቢድን ፈኲስን ቆሲሎም። ሙሉእ መልሲ! ሙሉእ መልሲ! ሙሉእ መልሲ! ሙሉእ መልሲ! ኣብቲ ንልዕሊ ንሰለስተ ኣዋርሕ ብዘይ ምቁራጽ ኣብ ግንባራት ናቕፋ፣ ሰሜናዊ ምብራቕ ሳሕል፣ ባርካን ሓልሓልን ዝተኻየደ ምርብራብ ሻድሻይ ወራር፣ ካብ ዓቕሚ ህዝባዊ ሰራዊት ኣስታት 2,700 ክስውኡ እንከለዉ፣ 5,000 ድማ ከቢድን ፈኲስን መጉዳእቲ ኣጋጢምዎም ማለት እዩ። ምሉእ መልሲ ፍጹም። በረቐ ምኩር ኣውቲስታ። ኣይ፣ ሓሊፎምና እዮም በዓል ሳምሶም። እሞ ኣብዚኣ ኣይተማልሳ እንዲኻ እሞ ኣብዚኣ። ኣብዚኣ ክንፍትነሉ ኢና እምበር ኣብቲ ጽርግያ ስዒብና እዩ። ምኻል ስኢንና ኢና። መኪና ስለ ዘዕበየ ድዩ ዋላ? ኣነ እታ መኪና ክሳይ ትገብሮ እንድያ፣ ትጎየሉ እያ እታ መኪና። እሱ ኸኣ ፈለማዩ ስለ ዝኾነ ኸኣ ይጎየላ። ይጎየላ። እሞ ካብ መምርሒታቱ ስጥሕስ ኣሎ ማለት እዩ፣ ይጎይ። እንዳጠሓሰ እዩ ዝስዕረና ዘሎ። እምበር ብሕጊ ተዝኸይድሲ? ብሕጊ ተዝኸይድሲ ቀስ ኢልና ንኹልና ምኣኸለና ነይሩ። ኣማቐሎ ኢኻ ሳምሶም። ኣይከኣልን እዩ ሳምሶም። ከምዚ ትሪኦ ዘለኻ ኣይኮነን። ምስዞም ካልኦት ከ ዝኾነ ታሪኽ ኣለካ ድዩ ካብ ሳምሶም ወጻኢ? ና፣ ና። ሳምሶም እዩ። ኣብ ብዙሕ ቦታታት ከዓ ስለ ንራኸብ እዎ። ቀንዲ ምስኡ እዩ። ምስኡ እዩ። ሕራይ። ህልኽ ዘለኩም ኢኹም ትመስሉ። እዎ። ሕራይ። ንሱ ከይስዕረኒ ጥራይ ድፈርሕ ሕጂ። ካልእ ሰብ ክስዕረካ ደሓን ኢኻ። ኣብ ጽርግያ ስዒሩስ ሕጂ ኣብዚ ክስዕረኒ። እሞ ሃየ በል። እዛ ሕቶ ቀላል እያ። ኣብ ለካቲት 1991 ህዝባዊ ሰራዊት ዘበገሶ፣ ኣብ ደንከል ዓስኪሩ ኣብ ልዕሊ ዝነበረ ሰራዊት ጸላኢ ንምድምሳስ ዝነቐለ ወፍሪ እንታይ ተባሂሉ ይጽዋዕ? ወፍሪ ደንከል። ሙሉእ መልሲ! ሙሉእ መልሲ! ኣብ ለካቲት 1991 ህዝባዊ ሰራዊት ዘበገሶ፣ ኣብ ደንከል ዓስኪሩ ኣብ ልዕሊ ዝነበረ ሰራዊት ጸላኢ ንምድምሳስ ዝነቐለ ወፍሪ፣ ወፍሪ ደንከል ተባሂሉ ይጽዋዕ ማለት እዩ። ሳምሶም፣ ኣቤት። ፈኸራ ሰሚዕኻ ኢኻ። ዋይ፣ ይሰምዖ ኣለኹ። ደሓን ኮፋኹሰልካ። ጽቡቕ። ካብ ናይ ምስ በረቐ ዝኾነ ዘጋጥመካ ወጻእሲ ፍሉይ ክስተት ኣጋጢሙካ ፈልጥ ዶ? እቲ ክስተት እኳ ምስ ተመክሮ እንድዩ ዝያዳ ዘጋጥም፣ ምስቲ ምስኦም ኣወዳዲርካ እንድዩ ኣይኮነን፣ ግን ተረካብ ዘረባ መብዛሕትኡ ግዜ እዩ ዘጋጥመና። ኩሉ ግዜ ሰብ እንድሕር ኣብቲ ከባቢኻ ትርኢ ኣለኻ፣ "ናበይ ትኸይድ ኢኻ?" ትብሎ። "ናበይ ትኸይድ ኢኻ?" ወይ ከዓ "ማማ ናበይ?" ወይ ከዓ "ማማ ጎዳይፍ፣ ማማ ገጅረት" ወይ ገለ ትብል እሞ፣ ሕጂ ሓደ እዋን ግን ኣብ ጥቓይ ነይራ ሰበይቲ፣ ኣይረኣኽዋን ኣነ ኣበይ ከም ዝጸንሐት፣ ግን "ማማ ጎዳይፍ ዲኺ?" ምስ በልክዋስ፣ "ፋለይ እንታይ ክገብር ኣይካ ሕጂ እንዲኻ ኣብኡ መጽየ?" ኢላትኒ። ብጣዕሚ ተስሓቕኒ እዚኣ ነዊሕ ገይራ ከላ። ኣይረኣኽዋን ሽዑ ከም ዝወረደት፣ ሽዑ ውሪድዋ ከይዱ ኣብቲ ጥቓይ ነበረ። እሞ ማዕረ ክንድኡ እዩ ትተሃወኽ በል ኣብዚ ሕቶታተይ። ሕራይ፣ ሕራይ። ብ21 ግንቦት 1991 ኣብ ግንባር ደቀምሓረ ውግእ እንዳቀጸለ ከሎ፣ መራሒ ስርዓት ኢትዮጵያ ወይ ደርግ ኮሎኔል መንግስቱ ሃይለማርያም ካብ ሃገር ከም ዝሃደመ ብማዕከናት ዜና ኢትዮጵያ ምስ ተኣወጀ፣ መተካእትኡ ብግዝያውነት ስልጣን ዝተረከበ በዓል ስልጣን ኢትዮጵያ መን ይበሃል? ኣንዳርጋቸው በቀለ። ኣንዳርጋቸው በቀለ። ኣይኮነትን። ኣብ ግንባር ደቀምሓረ ውግእ እናቐጸለ እንከሎ፣ ብ21 ግንቦት 1991 መራሒ ስርዓት ኢትዮጵያ ወይ ስርዓት ደርግ ኮሎኔል መንግስቱ ሃይለማርያም ካብ ሃገር ከም ዝሃደመ ብማዕከናት ዜና ኢትዮጵያ ምስ ተኣወጀ፣ መተካእትኡ ብግዝያውነት ስልጣን ዝተረከበ በዓል ስልጣን ምክትል ፕሬዚደንት ዝነበረ ሌተናል ጀነራል ተስፋዬ ገብረኪዳን እዩ። ራይ ሙሴ፣ ኣብ ታክሲ ክንደይ ዓመት ኢኻ ጌርካ? ዋው፣ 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 ናይ ምንታይ ዓመት? ኣዋርሕ ኢኻ? ኣዋርሕ እየ። እሞ ሕጂ እንታይ ዝበሃል ናጽላ ኢኻ? እ? ዳርጋ። መዓስ ኢኻ ትዝክራ ዶ እታ ዕለት? ታክሲ ደየብኩላ ማለት? እዎ። ዕለት 6 ወርሒ 12 2023። ሰዓት ክንደይ እያ ነይራ? ሰዓት 11:45። ኦ፣ ብደሓን ኢኻ። ክሳብ ዕለት ሰዓት ተዘኪርካስ ነዛ ሕቶይ ከምኣ ጌርካ ሰዓትን ገለን ሓዊስካ ትምልሳ ኢኻ። ቦታ ክነግረካ? ነገረኒ፣ ዎ። ኣብዛ ድሕሪኹም። ኣበይ ቦታ ማለት እያ? ግምጣል ናይዛ ዘለናዮ ቦታ ማለት እዩ። ካባይ ኢኻ ጀሚርካ? ካባይ እየ ጀሚረ። ሽዑ ናበይ ኢኻ ኺድካ? ናብታ ደወልኩኻ ፓራዲዞ። ናብ ፓራዲዞ። እሞ ፍሉይ፣ በቃ ብኣ ሓንሳእ ስለ ዝተሰረትካስ ኣይቅየርን ኢልካ። እዚ ካልእ ቦታታት ሲ፣ እ? በዓል ሳምሶም ስለ ዘፍርሑና ኸኣ ብዙሕ ሕራይ፣ ኣብ ሕቶኻ ክሰግረ። ህዝባዊ ሰራዊት ኣብ ጎላጉል ሰምሃር ኣሳፊሑ ንዝነበረ ገዚፍ ሰራዊት ደርግ ብምድምሳስ፣ ወደብ ምጽዋዕን ከባቢኣን ሓራ ንምግባር ዝዓለመ ስትራቴጂያዊ መጥቃዕቲ ወይ ስርሒት እንታይ ተባሂሉ ይፍለጥ? ዝጀመረሉ ዕለትን ሰዓትን ከኣ ጥቀስ። እቲ ስርሒት፣ ስርሒት ፈንቅል ይበሃል። ዝጀመረሉ ዕለት፣ ዕለት 8 ለካቲት 1990። ሰዓት እኳ ርግጽ ኣይኮንኩን እንድየ፣ ሰዓት 10 ኣከባቢ ቢሉ ኸውን። ሰለስተ ነጥቢ ረኺብካ ኣለኻ ሙሴ። ህዝባዊ ሰራዊት ኣብ ጎላጉል ሰምሃር ኣሳፊሑ ንዝነበረ ገዚፍ ሰራዊት ደርግ ብምድምሳስ፣ ወደብ ምጽዋዕን ከባቢኣን ሓራ ንምግባር ዝዓለመ ስትራቴጂያዊ መጥቃዕቲ ወይ ስርሒት፣ ስርሒት ፈንቅል ተባሂሉ ይጽዋዕ። ዝጀመረሉ ዕለት ከኣ ብ8 ለካቲት 1990 ሰዓት 1 ናይ ለይቲ ጀሚሩ ማለት እዩ። ኩሩ፣ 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 ኩሩ። ቆማይ ወናስ ኮዶ ሲልደን ከረንገዶ ፊናጌን። ዱንጉላ፣ ዱንጉላ፣ ኢላ፣ ዱንጉላ፣ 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 ኢላ፣ ዱንጉላ። ዋቦ ማፋኒ፣ ቷቦ ማፋኒ፣ ታቤ ላይ መኒ። ኣለንጎ ብርቢሮ፣ ኣለንጎ ላቃሎ፣ ኣለንጎ ተሽኖ፣ ሄለንጎ እምቡርቲ። ኣለንጎ ብርቢሮ፣ ኣለንጎ ላቃሎ፣ ኣለንጎ ተሽኖ፣ ሄለንጎ እምቡርቲ። ፍጹም እዚ ናይ ቁጽርታት ሲ ኣይተጋደፈካን ኣሎ። ደሓን መባልዕትና ጥራይ ግበሮ። ነቲ ብስርሒት ፈንቅል ዝተጨበጠ ዓወት ንምዕቃብ፣ ንሰለስተ ኣዋርሕ ኣብ ግንባር ጌንዳዕ ዝተኻየደ መሪርን ደማውን ምርብራብ፣ ንህዝባዊ ግንባር ከቢድ ዋጋ ሓቲትዎ እዩ። ኣብ ምርብራብ ግንባር ጊንዳዕ ክንደይ ተጋደልቲ ተሰዊኦም? 3000። ሙሉእ መልሲ! ሙሉእ መልሲ! ነቲ ብስርሒት ፈንቅል ዝተጨበጠ ዓወት ንምዕቃብ፣ ኣብቲ ንሰለስተ ኣዋርሕ ኣብ ግንባር ጊንዳዕ ዝተኻየደ መሪርን ደማውን ምርብራብ፣ ህዝባዊ ግንባር ኣስታት 3000 ተጋደልቲ ተሰዊኦም ማለት እዩ። በረቐ፣ ኣብ 91 90 ኣብ ዝነበረ ግዜያት ኣበይ ነይርካ ትኸውን? ኣስመራ ነይረ። ኣብ ኣስመራ ኢኻ ነይርካ። እንታይ ናጽነት ምስ ኣኸለ 24 ግንቦት እንታይ ሽዑ ዝዝከረካ ህሞት ወይ ፍጻሜ ኣሎ? እዋ፣ እንታይ ከ ኩሉ ሰብ ደገ ነይሩ። ደገ ወፂኡ ነይሩ ኩሉ ሰብ። ገዛ ኩሉ ጥርሑ እዩ ነይሩ። ገዛ ኩሉ ጥርሑ እዩ ነይሩ። ሽዑ ታክሲ ኣይሓዝካን ነይርካ? እዋ፣ ታክሲ 16 ዓመት እየ ገይረ። ሕጂ እንታይ ዝዝከረካ ከምኡ ኣሎ ፍጻሜ፣ ብፍላይ ወይ ኣብ ድሕሪኡ ዘጋጠመ? ንኣብነት ዓሰብሲ ካብ 24 ግንቦት ንደሓር እያ ተሓሪራ። ኣይ፣ ብዛዕባ ሽዑ፣ ኣብቲ ሽዑ እዋን ዓሰብ ድያ ገለስ በቃ ናጽነት ናጽነት ኮይኑ እዩ። ሕራይ። ኣብ መፋርቕ 1991 ኣብ መንጎ ህዝባዊ ግንባር ወያነን ግንባር ሓርነት ኦሮሞን በቲ ሓደ፣ ስርዓት ኢትዮጵያ ወይ ደርግ ድማ በቲ ካልእ ኣብ ለንደን ዝተኻየደ ዘተ ሰላም መዓስ ነይሩ? 26 ግንቦት 1991። ሙሉእ መልሲ! ኣብ መፋርቕ 1991 ኣብ መንጎ ስርዓት ኢትዮጵያ ወይ ደርግ፣ በቲ ካልእ ወገን ድማ ኣብ መንጎ ህዝባዊ ግንባር ወያነን ግንባር ሓርነት ኦሮሞን ኣብ ለንደን ዝተኻየደ ዘተ ሰላም ካብ ዕለት 25 ክሳብ ዕለት 26 ግንቦት 1991 ነይሩ ማለት እዩ። ሙሉእ መልሲ ኢኻ ረኺብካ። ራይ ሳምሶም። ኣቤት። ኣብ ቁጽርታት ንፉዕ ዲኻ? ኣይመስለንን። ቁጽሪ ካብ ቀደም እየ ዝጸልእ ነይረ። ካብ ቀደም? ሳብጀክት፣ እዎ። ኣብ ናይ ምንታይ ኢኻ? እዚ ድሕረ ባይታኻ ናይ ትምህርትስ ወይ ብምንታይ ወዲእካ? እዎ፣ ሶሻል ሳይንስ ወዲኤ። ብማሕበራዊ ስነ ፍልጠት ኢኻ። ካብዞም ካብ ቁጽሪ ክሃድሙ ኢሎም ዝኣተውዎ ኢኻ ኸኣ። ትፈትዎ እባ፣ ደስ ዝብለካ ዝርድኦ። ደሓን ካልኣይ እውን ኣነ እውን ረኺበ ኣለኹ ማለት እዩ። ኣብ ግንባር ደቀምሓረ ክንደይ ኮራት ህዝባዊ ሰራዊት ዓሪደን ነይረን? ኣስማተን ከ? ኮር። ክልተ ኮራት እየን ተሳቲፈን ነይረን። ኮር 431፣ ኮር 852። ክልተ ነጥቢ ረኺብካ ኣለኻ ሳምሶም። ክልተ ሕቶ እያ ነይራ። ኣብ ግንባር ደቀምሓረ ክንደይ ኮራት ህዝባዊ ሰራዊት ዓሪደን ነይረን ትብል፣ ንሳ መሊስካያ ኣለኻ። ንሳ ብምምላስካ ክልተ ነጥቢ ረኺብካ ኣለኻ። ኣስማት ናይዘን ኣብ ግንባር ደቀምሓረ ዓሪደን ዝነበራ ክልተ ኮራት ናይ ህዝባዊ ሰራዊት ግና ኮር 381 ከምኡ ድማ ኮር 491 እየን። ሙሴ። ኣቤት። ኣብ ተኣሽሙ ከተውፅእ ከለኻ ናይ ሳልሳይ ደረጃ መምርሒ ፍቓድ ዝኸበደካ ወይ ድማ ትጸልኦ ክፋልስ ኣየናይ ነይሩ? ሓቂ ዘረባ፣ ተወርያ ክመሃር ከለኹ ዝጸልኦ ክፋል ኣይነበረን። ናይ ሜካኒክ ተመክሮ ገለ ነይሩካ ድዩ? ኣይኮነን። እቶም ቃላት ከ ትሕዞም ብምልኦም ደስ ዝብሉኻ ነይሮም? ውሽጥን ውሻጠን ናይ ሞተረ? ወዲ ኣውቲስታ ስለ ዝኾንኩስ ብዙሕ ከቢድ ኮይኑ ኣይነበረና። እሞ ትወራረስዎ ኢኹም ዘለኹም እዚ ሞያ። ሓቅኻ እንዲኻ ደኣ ኣብቲ መጀመርያ ግዜኻስ ዝኾነ ከይጋጥመካ። ሕራይ፣ ኣብ ሕቶኻ ክሰግር እየ። ህዝባዊ ሰራዊት ቅድሚኡ ዓጢቕዎ ዘይፈልጥ 130 ሚሊ ሜተር መዳፍዕን ቢኤም 21 ወንጫፊ ሮኬትን ዝማረኹሉ ኣየናይ ስርሒት ወይ ውግእ እዩ ነይሩ? ስርሒት ናደው እዝ። ሙሉእ መልሲ! ሙሉእ መልሲ! ህዝባዊ ሰራዊት ቅድሚኡ ዓጢቕዎ ዘይፈልጥ 130 ሚሊ ሜተር መዳፍዕን ቢኤም 21 ወንጫፊ ሮኬትን ዝማረኸሉ ስርሒት ወይ ውግእ ስርሒት ምድምሳስ ናደው እዝ እዩ ነይሩ ማለት እዩ። ሙሉእ መልሲ። ፍጹም፣ ምስ ማሕበር ታክሲ ወይ ምስ ማሕበር ወነንቲ ታክሲ ካብ ኣውቲስታ ወጻእስ ኣብ ካልእ ንጥፈታት ኣበየናይ ተሳቲፍካ ትፈልጥ? ኣሎ፣ ኣብቲ ማሕበር፣ እቲ ንጥፈት ኣብቲ ማሕበር ዘካይዶስ ኣለኹ። እንታይ እንታይ ንጥፈት ዘካይድ ማሕበርኩም? እቲ ማሕበር ኣብ ብዙሕ ንጥፈታት ይሳተፍ እዩ። ኣብ ናይ ስድራ ቤት ስውኣት ኣብ ምእላይ ወይ ኣብ ምሕጋዝ፣ ኣብ ልምዓታዊ መደባት፣ ኣብ ደም ምልጋስ፣ ከምኡውን ኣብ ንጥፈታት ብሃማማትእ ዝካየድ ድዩ፣ ብናይ ፖሊስ ትራፊክ ዝካየድ ድዩ፣ ብዙሕ ንጥፈታት እዩ ዘካይድ። እቲ ማሕበርሲ ኣብ ዝተጸውዓሉን ኣብ ዘይተጸውዓሉ ንጥፈታት ብተበግሶኡ ዝገብሮን ኣብ ኩሉ ኣሎ። እቲ ዓቕሙ ብዝፈቕዶሲ ኣብ ኩሉ ዝሳተፍ እዩ። ኣብ ኩሉ ኸኣ ተሳቲፍካ ትፈልጥ ኢኻ? ኣለኹ። ኣብ ኩሉ? ኣለኹ። እዚኣ ሓደ ካብቶም ንጥፈታት ናይዚ ማሕበር እንድያ እታ ሕቶ። እወ። ስለዚ ስለ ዝተሳተፍካላስ ትምልሳ ኢኻ። ኣብ ዓመተ 2022 ክሳብ 2023 ብምኽንያት 20 ሰነ መዓልቲ ሰማእታት ኣብ ዝተኻየደ ውድድር ኩዕሶ እግሪ ክንደይ ጋንታታት ናይ ማሕበር ወነንቲ ታክሲ ዞባ ማእከል ተሳተፍቲ ነይረን? ናይ ታክሲ ድየን? ኣርባዕተ። ሙሉእ መልሲ! ሙሉእ መልሲ! ኣብ ዓመተ 2022 ከምኡውን 2023 ብምኽንያት 20 ሰነ መዓልቲ ሰማእታት ኣብ ዝተኻየደ ውድድር ኩዕሶ እግሪ ኣርባዕተ ጋንታታት ናይ ማሕበር ወነንቲ ታክሲ ዞባ ማእከል ተሳተፍቲ ነይረን ማለት እዩ። በረቐ፣ ቡን ትፈቱ ዲኻ? ኣይትፈትዋን ኢኻ ጠቕላላ? ኖ፣ ኖ። ኣይፈትዎን እየ ጥራይ ደይኮንኩሲ፣ ምስ ጥዕና ስለ ደይሰማማዕኒ ኣይሰትዮን እየ። ኣይትሰትዮን ኢኻ። ሕጂ እዚ ጥዕና ካብ ኣምጻኻ፣ ኣውቲስታ ኾንካ ኣብ ታክሲ ኮፍ ኢልካ ንነዊሕ ሰዓታት ምዝዋር ናይ ጥዕና ዝኾነ ጸገማት የምጽእ ዶ? እዋ፣ ናይ ግድን። ትንቀሳቐስ ኣለካ። ትንቀሳቐስ ኣለካ። ኣካላዊ ምንቅስቓስ ዋላ ውዒልካ፣ እንድሕር ውዒልካስ ናይ ግድን ናይ እግሪ ምንቅስቓስ ክትገብር ክትክእል ኣለካ። እንታይ ናይ ጥዕና ጸገማት ኣሎ? ኣብ ሓደ ቦታስ ኮፍ ኢልካ ንነዊሕ እዋን ተኣሽሙ እንድሕር ኮንካ? ዶክተር እንዲ ክምልሳ ዝግብኦ እዛ መልሲ፣ ግን ናይ ደም ጸቕጢ ደም ኣሎ፣ ሽኮር፣ ካልእ ከመጸካ ይኽእል እዩ። እሞ ምዝዋር ንታክስስ ንብህጎ ኢና እሞ ኣፍሪሕካና ሕጅስ። ኮፍ ተኢልካ ደኣ እሳ። እሳ እያ። ስለዚ ናይ ኣካላዊ ምንቅስቓስ ብድሕሪኡ ተካይድ ኢኻ። ጅም ድዩ? ክትገብር ኣለካ። ብእግሪ ብእግርኻ ትንቀሳቐስ፣ ካልእ እቲ ዝሓሰረ ማለት እዩ። ትገብርዋ ኢኹም ግና፣ ትኾነልካ እያ ብእግርኻ ምንቅስቓስ ወሪድካ ክታክስስ። ንፍትን። ዘይትወርዱ ኢኹም ኮይኑ ዝስምዓና ነዞም ተሳተፍቲ። ኦይ። ኣዎ። ከምኡ እዩ ዝመስሎ ኩሉ ሰብ። ሕራይ፣ ናብ ሕቶኻ ክምለስ፣ ማሕበር ወነንቲ ታክሲ ዞባ ማእከል ብዝተወደበ ደረጃ ማእቶታዊ ንጥፈታት ካብ መዓስ ዓመት ጀሚርዎ? ካብ 2015። ሙሉእ መልሲ! ሙሉእ መልሲ። ማሕበር ወነንቲ ታክሲ ዞባ ማእከል ብዝተወደበ ደረጃ ማእቶታዊ ንጥፈታት ምክያድ ካብ 2015 ጀሚርዎ ማለት እዩ። ሳምሶም። ኣቤት። ሳምሶም፣ ኣብ ታክስስ ከም መራሒ ታክሲ ኮንካ ብዙሕ ንጥፈታት ኢኹም ተካይዱ፣ ፍጹም ክጠቕሶም ጸኒሑ። ኣብኦም ኣብ ምዝዋር ጥራይ ዲኻ ተድህብ ዋላስ ኣብ ካልእ ዋላ ትቀዳደም ኢኻ? ትቀዳደም ኢኻ እምበር። ኣብ ምንታይ ሕጂ ካብኦም ተሳቲፍካ ኣለኻ? ሓደ ብቐጻሊ ንገብሮ ማእቶታዊ ስራሕ እንድዩ። ኣብኡ ሕጂ ስልችውችው ከይበልካ፣ ጽግዕግዕ ከይበልካ፣ ኣብኡ ናብዝን ናብዝን ትብል፣ ኩሉ ነገር ናብዝን ናብዝን ትብል፣ ክሳይ ትገብር፣ ቢዚ ትኸውን። ኣብ ካልእ ንጥፈታትከ ካብ ማእቶት ወጻኢ? ኣብ ካልእስ የለኻን? የለኹን። ሕራይ፣ ኣብ ሕቶኻ ክሰግር እየ። ማሕበር ወነንቲ ታክሲ ዞባ ማእከል ኣብ ዓመት ክንደይ ግዜ ስሩዕ ናይ ልግሲ ደም የካይድ? ኣብ ዓመት ሰለስተ ግዜ ስሩዕ ናይ ልግሲ የካይድ። ኣይመለስካያን። ማሕበር ወነንቲ ታክሲ ዞባ ማእከል ኣብ ዓመት ኣርባዕተ ግዜ ስሩዕ ናይ ልግሲ ደም የካይድ። ሙሴ፣ ኣብዘን ውሑዳት ኣዋርሕሲ ምስዞም ካልኦት ኣባላት ናይዚ ማሕበር ትወሃድሲ ዝኾነ ጸገም ፈጢሩልካ ድዩ ዋላ ጽቡቕ ጌርካ ተዋሂድካዮም ኢኻ? እንድዒ እሶም ድብልዎ እምበር ኣነስ ጽቡቕ ተወሃሂደ ኣለኹ እየ ድብል። ጽቡቕ ተዋሂድካ። ኩሉ እንታይ ንጥፈታት ገብሩ፣ ብመጠኑስ በየን ኣትዉ፣ በየን ወጹስ ኣጽኒዕካ ኢኻ? እወ፣ ከፊላዊ ዝኾነ ርድኢት ኣለኒ። እሞ ሓደ ካብ መደቦም ክሓተካ እየ። ምስ ምስፋሕ ከተማ ኣስመራ፣ ዕላማ ማሕበር ታክሲ ሒዝዎ ዝርከብ መደባት እንታይ እዩ? ነቲ ናይ ርሑቕ ዞባታት ካቨር ንምግባር፣ ካልእ ከኣኒ ነተን ኣብ ካልኦት ዞባታት ዘለዋ ታክስታት፣ ከምዚ ናይ ዞባ ማእከል ማሕበር ወነንቲ ታክሲ ተጠርኒፎሞ ዘለዉ ጥርናፈ ንኽህልወን ንኽገብር። ሓንቲ ዜሮ። ናብ ንኡሳን ዞባታት ካቨር ንኽገብር። እዚኣ ኣይነገሩኻን ማለት እዩ። ምስ ምስፋሕ ከተማ ኣስመራ ሓደ ካብ ማሕበር ታክሲ ሒዝዎ ዝርከብ መደባት ናብ ብርካዊ ትካል ምስግጋር እዩ። እሞ ተወዳደርቲ፣ ንሎሚ ዝበልናዮ ውድድር ኣብዚ ወዲእና ኣለና። የቐንየልና። ክቡራት ተኸታተልቲ መደብ ውድድር ታሪኻዊ ፍልጠት ቡያ፣ ኣብ ዛዛሚ ኲናት ዘተኮረ ኣብ መንጎ ኣባላት ማሕበር ወነንቲ ታክሲ ዞባ ማእከል ሒዝናዮ ዘለና ውድድር ኣብዚ ወዲእና ኣለና። ንዝመጽእ ናቱ መቐጸልታ ሒዝናልኩም ክንቀርብ ኢና። ሰላም ቅነ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ። ቡያ ቡያ ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ቡያ።